በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ዕለት 27 መድኃኔ ዓለም ክርስቶስ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ መብርሃነይ ልሳነ አንደበት ኩንኒ። ተዝካረ ስቅለቱ ለመድኃኒነ 27 ጥሪ በዛ መዓልቲ እዚኣ ጎይታናን አምላኽናን መድኃኒናን ኢየሱስ ክርስቶስ ምእንቲ ደቂ ሰባት ኣብ መስቀል ዝተሰቐለሉ በዓለ ስቕለት ዝዝከረሉ እዩ። ይቕረታኡን ምሕረቱን ለውሃቱን ሰላሙን ምስ ኩልና ህዝበ ክርስቲያን ይኹን ለዓለም ዓለም አሜን። ሰላም ለመልክዓ ስጋከ ዘለዓለ መስቀል ልኮ ወበዝንተ ደም ነባቢ ዘኩለንታሁ ቅቡእ ኢየሱስ ክርስቶስ አምላከ ቢፋሞን ወብፁእ ቤዝወኒ እምሃጉለ ነፍስ በዕለተ ሃተታ ጽኑዕ ከመ እመጥባህ ትለይሳቅ ቤዘዎ በግእ። በረኸቱ ይሕደረና ቸርነቱ አምላኽነቱ ለውሃቱ መስኩላትና ይወዓል መድኃኔ ዓለም ኣቦና አሜን። ከምኡውን ሰማዕት ቅዱስ ሰራጵዮን በዛ መዓልቲ እዚኣ ካብ ደቡብ ግብፂ ካብ ሃገረ ቦቡኑዲ ዝኾነ ቅዱስ ሰራጵዮን ሰማዕት ብሰማዕትነት ዓረፈ። እዚ ቅዱስ ካብ ደቡባዊ ግብፂ ካብ ምስር ዝተረኸበ ሰማዕት እዩ። ብሃብትን ንብረትን ብእንስሳውን ዝሃፍተመ እዩ። ኣብዚሑ ምምጽዋትን እውን ዝፈቱ ነበረ። ከሓዲ መኮንን ኢሬኔዎስ ንክርስቲያን ካብ ዘለዎ እንዳሳደደ ኣብ ዘሳቀዮምን ኣብ ዝቐተሎምን ዝነበረሉ ወቅቲ ድማ ቅዱስ ሰራጵዮን ድማ ብሰማዕትነት ክቅበል ፈተወ። ድሕሪኡ ቅዱስ ሰራጵዮን ቴዎድሮስን ሰርማን ምስ ዝበሃሉ ፈተውቱ ናብ ከሓዲ መኮንን ብምኻድ ኣብ ቅድሚኡ ቆይሙ ናይ ጎይታና ክብሪ መስከረ። መኮንን ከዓ ንኹሎም ኣሰሮም። ደቂ እታ ዓዲ ድማ ናይ ቅዱስ ሰራጵዮን እስራት ምስ ሰምዑ ኩሎም ተኣኪቦም ንመኮንን ቀቲሎም ካብ ኢዱ ከድሕንዎ ደልዮም ብዙሕ መሳርሒ ሒዞም ብምምጻእ ንውግእ ተቐረቡ። ነገር ግን ቅዱስ ሰራጵዮን ከልከሎም። ኣነ ባዕለይ ብጎይታይን ኣምላኸይን ኢየሱስ ክርስቶስ ስም ደመይ ከፍስስ ብፈቓደይ ዝመጻእኩ እየ በሎም። መኮንን ሒዝዎም ካብኡ ብምውጻእ ኣብ መርከብ ተሳፊሩ ናብ ሃገረ እስክንድርያ በጽሐ። ኣብኡ ከዓ ንቅዱስ ሰራጵዮን ጽኑዕ ብዝኾኑ ፍሉይ መሳቀይታት ኣሳቀይዎ። ኣብ መጀመርታ ኣብ ውሽጢ መንኮራኹር ብምእታው ኣሳቀይዎ። ኣብ ናይ እሳት እቶን ኣእትዮም እውን ብእሳት ኣቃጸልዎ። ምስ ነዳድን ቀመማትን ገይሮም እውን ኣብ ዓብይ ድስቲ ኣእተውዎ። ኣብ ናይ ሓፂን ዓራት ኣደቂሶም እውን ብኹናት ሸንከርዎ። እዚ ቅዱስ ድማ ነዚ ኩሉ ስቃይ ዝዕገስ ኮነ። ዝተኣዘዘ ናይ እግዚአብሔር መልኣኽ እውን ኩሉ ስቃይ ንኽኽእል ይዕግሶን ካብ ቁስሉ እውን ይፈውሶን ነበረ። ድሕሪኡ መኮንን ንቅዱስ ሰራጵዮን ኣብ ልዕሊ ዕንፀይቲ ሰቂሉ ብፍላጻታት ኣንደፎ። ናይዚ ቅዱስ ናይ ወትሩ ሓላዊ ዝኾነ መልኣኽ ከዓ ነዚ ቅዱስ ካብ ዝተሰቐሎ ኣውሪዱ ኣብ ክንዲኡ ነቲ መኮንን ኣሲሩ ሰቐሎ። ቅዱስ ሰራጵዮን ከዓ ኣብዚ ግዜ ንመኮንን ብስም ክርስቶስ ንስተኣሰሩ ኩሎም ካብ እስር ቤት ኣውፂእካ ናይ ሞቶም ፍጻሜ ክሳብ ትእዛዝ ካብዚ ዝተሰቐልካዮ ዕንፀይቲ ከም ዘይትወርድ ፍለጥ በሎ። መኮንን ከዓ ናይ ቅዱስ ሰራጵዮን ትእዛዝ ብምቕባል ኣብ እስር ቤት ንዘለዉ ኩሎም ከውፅእዎምን ርእሶም ከዓ ብሰይፊ ንኽቆርጽዎምን ኣዘዘ። ከምዚ ኣዘዞ እውን ከምኡ ገይሮም ክሳዶም ቆረጽዎም። ናይ ሰማዕትነት ኣኽሊል እውን ተጎናጸፉ። ናይዞም ሰማዕታት ቁጽሮም ድማ 540 ኮነ። በረኸቶም ይሕደረና። ድሕሪኡ ንዝኸበረ ቅዱስ ሰራጵዮን
ናብ ካልእ ሃገር ወሲዱ ምእንቲ ከሳቅዮ ካብ ሓሳቡ እንተዘይተመሊሱ ከዓ ብሰይፊ ርእሱ ንክቆርጾ ንሓደ ሄሬኔዎስ ዝበሃል መኮንን ኣዘዞ። እቲ መኮንን ድማ ብመርከብ ሒዝዎ ከደ። ለይቲ ኣብ ዝኾነሉ ግዜ ከዓ ኣብ ሓደ ወደብ በፂሖም ምስ ደቀሱ እታ መርከብ ብናይ እግዚኣብሔር ፍቓድ ብዘይ መንገዳ ናብ ናይ ቅዱስ ሰራጵዮን ሃገር በጽሐት። ምስ ወግሐ ከዓ ኣብ ዝነቕሑሉ ግዜ ዝኸዱሉ ወሰን ተለዊጡ ረኸብዎ እሞ ኦ ሰራጵዮን እንሆ እዚኣ ሰማዕትነትካ እትፍጸመላ ዓድኻ እያ ዝብል ድምፂ ካብ ሰማይ መጸ። በዚ ግዜ ድማ ንቅዱስ ሰራጵዮን ካብ መርከብ ኣውፂኦም ኣውሪዶም ዓብይ ስቃይ ኣሳቅይዎ። ኣብ መወዳእታ እውን ንርእሱ ብሰይፊ ቆረጽዎ። ኣብ መንግስተ ሰማያት እውን ናይ ሰማዕትነት ኣክሊል ተቐበለ። ዝሰየፎ መኮንን ከዓ ልብሱ ኣውፂኡ ገኒዙ ንዘመዱ ሃቦ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ቅዱሳን ሰማዕታት ይምሓረና። በረኸቶም እውን ምስ ኩላትና ተሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም እብል ለሰራብዮን ሰማዕት ዘኮንን ኣባሉ በፍልሃተ ቅጥራን ወዘይት ወሰላም ካበ ለማህበራኒሁ ኣበይት ምስለ ቴዎድሮስ ወሰርማ ሱቱፋነ ህማም ወሞት ወእደው 45 ምእት ይብል። በረኸተ ምሕደረና ኣሜን። ቅዱስ ሱርያል ሊቀ መላእክት ከምኡ እውን በዛ መዓልቲ እዚኣ ሳፍራ ዝበሃል ቅዱስ ሱርያል መልአክ በዓሉ እዩ። ንሱ እውን ምስ እዝራ ዝነበረን ሕቡእ ምስጢር ዝነበሮን እዩ። ንሱ እውን ካብ እግዚኣብሔር ምእንቲ ደቂ ሰብ ምሕረት ዝልምን መልአኽ እዩ። በረኸቱ ምሳና ትኹን ንዘለዓለም ዓለም ምስጋና ይኹን። ንእግዚኣብሔር ኣምላኽና እውን ምስጋና ይኹን ንለዓለም ዓለም ኣሜን። ሰላም ለከ እንተ ረከብከ መጎሰ ህቡኣተ ትፍትን ወዘማእምቅቲ ከርሰ ሱርያል መልአኽ እንዘ ትስእል መንፈሰ ፍጥረታተ ኩሎ ኣመ በማይ ኣይህ ደምሰሰ እግዚአብሔር ኣትረፈ ሰማዕ ሰማኒተ ነፍሰ ይብል። በረኸት ይሕደረና። ቅዱስ ጢሞቴዎስ ከምኡ እውን በዛ መዓልቲ እዚኣ ናይ ሃዋርያ ቅዱስ ጢሞቴዎስ ዝኸበረ ስጋኡ ካብ ሃገረ ኤፌሶን ናብ ከተማ ቆስጠንጢንያ ፈለሰ። እዚ ድማ ጻድቅ ንጉስ ቆስጠንጢኖስ ኣብ ዝነገሰሉ ግዜ ናይ ዝኸበሩ ሃዋርያትን ሰማዕታትን ስጋኦም ካብ ዓዲ እንዳኣከበ ናብ ቆስጠንጢንያ ብክብሪ ኣምጽኦ። ናይ ሃዋርያ ቅዱስ ጢሞቴዎስ ቅዱስ ስጋኡ ኣብ ኤፌሶን ከም ዘሎ ምስ ሰምዐ ድማ ካህናትን ዲያቆናትን ምእመናንን ልኢኹ ብክብሪ ናብ ቆስጠንጢንያ ኣምጽኦ። ኣብ ውሽጢ ናይ ዝኸበሩ ሃዋርያት ቤተ መቕደስ እውን ኣንበሮ። ናይ ሃዋርያ ቅዱስ ጢሞቴዎስ ድማ ዜና ዕረፍቱ ኣብ ጥሪ ዕለት 23 ተጻሒፉ ኣሎ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ሃዋርያ ይምሓረና። በረከት እውን ምሳና ተሃሉ ንዘለዓለም ዓለም ኣሜን። ሰላም ለፍልሰተ ስጋከ በእለተ ዝንቱ ቆስጠንጢኖስ ታእካ ሃበን ሃነጸለቱ ጢሞቴዎስ ረድእ ለቃለ ትምህርትከ ከመ ትምህርቱ እያህምም ክበድየ ስትየማይ ባሕቲቱ ወይነ ሂሩትከ ውዲ ወተስህ ውስቴቱ። ከምኡ እውን ቅዱስ ቢፋሞን ሰማዕት በዛ መዓልቲ እዚኣ ቅዱስ ቢፋሞን ሰማዕት ብሰማዕትነት ሞተ። ከምኡ እውን ምስኡ ካልኦት 500 ሰማዕታት ብሰማዕትነት ሞቱ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ሰማዕታት ይምሓረና። በረኸቶም እውን ምሳና ተሃሉ ንዘለዓለም ዓለም ኣሜን። ኣርክያት ሰላም ለቢፋሞን ዘነድየ ወተጸነሰ እንዘይዘሩ ንዋዮ እምሃበ አብሁ ዘወረሰ እምቤተ ከብካብ ይሃውር ሃበ አውደ ስምእጌሰ እንዘ ይለብስ በፍስሐ ሰናያን አልባሰ ወእንዘ ይጽአን ጻዕዳ ፈረሰ ሰላም እብል ዘቢፋሞን መድበለ 500 ወምስለ እሙሁ ውለ
ይጸመዱ ወእንዘይ ትጋደሉ ገድለ ትግርምተ መኮንን ረሰዩ ቀሊለ ወእሳተኒ ነፋሰ ወጠለ ከምኡውን በዛ መዓልቲ እዚኣ ናይ ሰማዕታት ቱፍሎንዮስን ሰርኒስን መዘከርተኦም እዩ። ከምኡውን ናይ ነቢይ እግዚአብሔር ቅዱስ ሄኖክ ዕርገቱ እዩ። በረከቶም እውን ምሳና ተሃሉ ንእግዚአብሔር አምላኽና ምስጋና ይኹኖ አሜን። አርኬ ድማ ከምዚ ይብል ሰላም ለሄኖክ እንተ ተመስጠ በአውሎ በአጽናፈ ሰማይ እርአይ ውላደ ብርሃናት ኩሎ እስከ ዕለተ ሳህል ይከውን ወእስከ መዋዕል ተበቅሎ ሃበ ሞት ይበጽሖ ወሃበ ሃዘን ይክሎ በጥበበ አምላክ ሁቡተ ወስውር ሃሎ። በረኸት ረድኤት ናይ ቅዱስ ነቢይ እግዚአብሔር ቅዱስ ሄኖክ ናይ ኩሎም ሰማዕታት ምስኩላትና ይኹን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎቶም ናይዞም ኩሎም ቅዱሳን ይምሓረና አሜን። ወርሓውን ዓመታውን ተኸቢሮም ዝውዕሉ ቅዱሳንና በረኸቶም ይሕድረና። ካብ ፍቕሪ ቅዱሳን ድማ ኣይፍለየና። ዝወደቐ ዝነጠበ ቃል ኮነ ዜማ ካብ ናባ ኩሉ ብኣፈ ቅዱሳን ትጓን መላእክቲ ተኣርመለይ አሜን ወአሜን ይበሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀብን ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይለን ኃጣውኢነ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን